سلام تخاتلتي channelنا كلينيك عقبت كم يلخم لما عندون كم تلمود نعخم يمهريو إلى حسبكم مدب حيزلكم مسئلخو عمنا لما عند مدبي نابجاف عقبت ركبكم تبصحون كم زلخم مرقاقتي زخون لكم ميلا كحبر لكم يه بفلاي بنا يركب هيوتكم ملو أمنت زيبلكم دك تبعتيو انبركة يعقبادون دابلكم نتشاقلو دك تبعتيو بلوس مفتحيو فلما قنا نز مدب لايك بمقبار جمرو نشانلنا شير سبسكرايب بمقبار دما اتبابعنا ناي مدبي فصامه مساي صنحو سناي صنحيت تقدماي اب ناي ركب هيوتكم بحقي بزغبا تعغبا خمزلخا تفلطلو ميلا نوح نزبلغزه بينكم تحلفولو غزن بوتان تمرص انت خوينايو غنا نزكبل انتلخو بسنك سراح وي دما بخالي نجر بحده تحلفولو غزه كتسنو تخليكم غنا اب غزه ركبكم ننا تعغبت تقدس انت خوينكا بحق ون تعغبا انت خوينكا بحده تحلفولو كواليتي تايم بعلا كتدالويا بفلاي سب حدار انت خوينكم اب غزاخوم صبو غزه كتحلفو غزاخوم صبا مدقس خفلكم بمعرراي شمعة بمولع إيفن أبتمرعكم زنبركم لجزة كاب زنبركم نافق رجزتات نلعلي ركب كتفتسمو زعدم عينة environment تداليو كتصنحكم يخقليو نزي تدالو لكم من تقوينا بحكي نبعلت بيتك أفكاريتك نافج أفعقبت تبصحا خمزلخا تفلتقلو قدامي مرقاقصيو بتتصاراري أغنا نسخا ركب كتفتسم دليت أبزهلو كاقزة مدقس كفلكم زتبلاشوا زي متشو نختدقس ترح زعدم إيفن ون نخت عامو زي يعدم لايتنج سيستم انتحليوه صريتو زتبلاشو انتقوينو بولك نسخة أبقى ركبكم بفصم تعقبا خمزي اللخا نركبكم نعقبتا تقدس كمزي اللخا زخونة زترفكا نقر كمزلو تحبرلو ميلايو سلازي كل شا نعمدك اسكف لخا كتعطون تلخا زلو خونتات اتخفلي نركب زعدم ديو ولا سايكونن زبل بمرأي نسخة تعقبادو ولاس اي تعقبان زبل بقللو كتفلت تخليخا أمبل كالأي نريو أبنا يركب هيوتكم تعجبوان كمزي لخومن يفلطلو ميلاد ما بناي ساونت من خايو دكانستيو بتفطرون اعجاباي ناي صوتاو ركب زي فصمان تخوينن ناي ساونت من خا كغبرا ايدليان نزي مخنياتو دما اتودي سمعيتو تلعايلو زفصمو ركب اعجاباي سلازي خونايو زي تعجبان تخوينكا سمعتكا كيلعال تطنققيا بتتصاراريو دما ناب كسادكا اتيا تسعمكان تخوينا ابينكم كتكونون تلخم تنخخ اكان تخوينا ناي ساونتكم من خا ابزيحا تدليون تخوينا ناتكا سمعيت كلعال سلتدلي بو ابيلكم دما نابركب كتاعتو سلات دليو እዚ ድማ ቅድሚ ሕዚ ዝፈጸምኩም ወርክብ ዕጋባይ ከም ዝኾነላ ዘርኢ ምልክት እዩ ንዑ እንዳዘከረ ከም እንደገና ናብርክብ ክተአቱ ተደሊ ከም ዘላ ትሕብረሉ መልእኽቲ እዩ ስለዚ ናይ አካላዊ ምንኻእ ክህልወኩም ተደሊ እንተኾይና አበይንኩም ትኾኑ እንተለኩም ተተናኽፈካ ትስዕመካ እንተኾይና ብሓቂ ብርክብኩም ተዓግብ ከም ዘላ ትፈልጠሉ ተኻልአይ ሜላ እዩ أمبل سالسين نمودة نريو بحكي بركبكم تعقبا خمزلخان كم زي اللخان تفلتقلو ميلاد ما أبغزا وشتي أبزل على حسابات ناتك حساب كل شيء سعراي كون تفقدلك نابنت أبغز حدار أتودي نبعلت بيتو كعقبا زي خقل انتقوينو أبتغزا زلو تسعنون اندقن سيز متص بعلت بيتك زبلص اند عبللتك تمتص ግና በተጻራሪኡ ኣብ ግዜ ርክብኩም ብዝግባእ ትዕግባ ናብ ጫፍ ዕግበት ተብጽሕ እንተኮይንካ እስካብ ትደልዩ ጫፍ ዕግበት ትበጽሕ እንተኮይና ኣብ ሕድሕድ ውሳነታት ኢቭን ዋላ ጌጋ እንተኮይንካ ውን ንስኻ ልክዕ ከም ዝኾንካ ጌራ ክትቀበለካ ሓላፍነት ኩሉ ንዓኻ ኣትገድፈልካ ስለዚ ደቂ ተባዕትዮ ኣብ ግዜ ርክብኩም ዘለኩም ዓቕሚ ንምፍላጥ ኣብ ገዛኹም ዘለኩም ውሳነ ናይ ምሃብ ዓቕምኹም ብምርኣይ ብሓቂ ይዕግባዶ ዋላስ ደኺመያ ዝብል ብምፍላጥ ናይ ርክብ ዓቕምኹም ክትፈልጡ ትኽእልኹም ስለዚ ነዞም ሰለስተ ኣገደስቲ ሓሳባት ግዜ ሂብኩም ኣድህቦ ብምግባር ናይ ጾታዊ ርክብ ዓቕምኹም ብቐሊሉ ክትፈልጡ ትኽእልኹም ነዚ ምስራና ናይ ርክብ ዓቕምኹም ዝቐትሎ ዘሎ እንታይ ከም ዝኾነ ኣሕጽረ ቢልና ክንሪና ብዙሓት ደቂ ተባዕትዮ ሎሚ ምስትሑት ድሌት ምስ ናይ እመትሎ ደው ዘይምባል ድኹም ምትንሳእ ንብሎ ማለት እዩ ከምኡውን ድኹም ጾታዊ ርእሰ ተኣማንነት ይቃለሱ ኣለዉ እዚ ዝኸውን ዘሎ ግና ኣብ ንኡስ ዕድመ ኣትሒዙ እዩ እዚ ግን እርጋን ዘይኮነስ ካልኦት ምኽንያታት ኣለዎ ዘመናዊ ልምድታት ኣነባብራ ስትረስ ከምኡውን ፀገም ጥዕናታት ስቕ ኢሎም ጾታዊ ብቕዓት ደቂ ተባዕትዮ የዕንውዎ ኣለዉ ስለዚ ናይ ርክብ ዓቕምኹም ዘቐትልዎ ዘለዉ ልምድታት ሓደ ብሓደ ክንሪኦም እቲ ቀዳማይ ዘይጥዑይ ኣነባብራን ድኹም ኣመጋግባን እዩ ስብሒ
ሕፅረት ምንቅስቃስ ኣካላትን ሕማቕ ልምዲ ድቃስን ቀንዲ ቀተልቲ ጥዕና ደቂ ተባዕትዮ እዮም። መጽናዕትታት ከም ዝሕብርዎ ጥዕና ዘይብሉ ልምዲ ንባብራ ንቴስቴስትሮን ከም ዝንክዮ ይሕብር፣ ንዋህዮታት ደም ከም ዝጎድኦ፣ ጾታዊ ድሌት ከም ዝንኪ ይሕብሩ እዮም። ዳርጋ ፍርቂ ካብ ደቂ ተባዕትዮ ጃንክ ፉድ ምብላዕ፣ ምንቅስቃስ ዘይምግባር፣ ድኹም ናይ ድቃስ ፕሮግራም ምህላው ንፍቕራዊ ድሌትኩም ከም ዝጎድእዎ ክትፈልጡ ኣለኩም። በዚ ድማ ናይ ርክብ ህይወትኩም እንዳተጎድአ ይኸይድ። ከመይ ከነመሓሽዎ እንተልኩም ድማ ዝበሰለ ምግቢ ምብላዕ ብፍላይ ድማ ዝተመጣጠነ ዝኸውን ይምረጽ። ኣዘውቲርካ ምንቅስቃስ ኣካላት ምግባር ግድን ክኸውን ኣለዎ። ጥዑይ ክብደት ሰውነት ይሃልኹም ስብሒ ኣጥፍእዎ። ነዚኦም ብምግባር ናብ ርክብ ዓቕምኹም ከተመሓሽዎ ትኽእሉ ኢኹም። እቲ ካልኣይ ናይ ርክብ ህይወትኩም ዝጎድኦ ዘሎ ምኽንያት ድማ ሽጋራ ምትካኽን ኣልኮላዊ መስተ ምብዛሕን እዩ። ሽጋራ ምትካኽ ንሰራውር ደም ይጎድእ፣ ናብ መትሎ ዝውሕስ ደም ድማ ይንክዮ። ናብ መትሎ ደም እኹል እንተዘይበፂሑ ድማ መትሎ ደወ ይብልን፣ ከምኡውን ናይ ጾታዊ ርክብ ድሌትኩም ዘሞተ እዩ ዝኸውን። መጽናዕትታት ከም ዝሕብርዎ ኣትከኽቲ ሽጋራ ካብቶም ሽጋራ ዘይትክኹ ሰባት መትልኦም ደው ናይ ዘይምባል ጸገም ናይ ምቅላዕ ዕድሎም ዝሰፍሐ ከም ዝኾነ መጽናዕትታት ይሕብሩ እዮም። ስለዚ ኣካላዊ መስተ ብፍላይ ካብ መጠን ንላዕሊ ንቴስቴስትሮን ይጎድእ፣ መትሎ በዚ ምኽንያት ደው ዘይክብል ይኽእል፣ ምስ ግዜ ድማ ብቕዓትኩም እንዳጠፍአ ይኸይድ። ስለዚ ነዚ ንምምሕያሽ ክትገብርዎ ዘለኩም ሽጋራ ምትካኽ ኣቋርጹ፣ ኣልኮላዊ መስተ ቀንሱ፣ ንዑደት ደምኩም ሓልውዎ። በዚ ናይ ጾታዊ ርክብ ዓቕምኹም ከተመሓሽዎ ትኽእሉ ኢኹም። ኣብ መበል ሳልሳይ ንሪኦ ናይ ጾታዊ ርክብ ዓቕምኹም ዝቐትሎ ዘሎ ምኽንያት ድማ ስትረስ፣ ጭንቀት፣ ጥዕና ኣእምሮ እዩ። ሕዱር ጸቕጢ ንኮርቲሶል ሓፍ የብሎ። ኮርቲሶል ሓፍ እንተይሉ ንቴስቴስትሮን ይንክዮ። ጸቕጢ፣ ጭንቀት፣ ዲፕሬሽን፣ ስትረስ ንብሎም ድማ ናይ ጾታዊ ድሌትን ኣፈጻጽማን ኣዝዩ ክጠፍእ ክጉዳእ ዝገብሩ እዮም። ነዚ ንምምሕያሽ ክትገብርዎ ዘለኩም ድማ ስትረስ ኣመሓድርዎ። ስትረስ ነኪዩ ዲፕሬሽን ክህልወኩም የብሉን። ጽቡቕ ድቃስ ብምውሳድ ነዚኦም ክትቀንሱ ትኽእሉ ኢኹም። ኣካላዊ ምንቅስቃሳት ብምግባር ነዚኦም ክትቀንስዎም ትኽእሉ ኢኹም። ነዚኦም ብምግባር ናይ ጾታዊ ርክብ ዓቕምኹም ከተመሓሽዎ ትኽእሉ ኢኹም። ኣብ መበል ራብዓይ ንሪኦ ናይ ጾታዊ ርክብ ዓቕምኹም ዝቐትሎ ዘሎ ምኽንያት ድማ ሕማማት እዮም። ከምኒ ሕማም ሽኮር፣ ልዑል ጸቕጢ ደም፣ ድኹም ዋሕዚ ደም፣ እዚኦም ናይ ጾታዊ ፐርፎርማንስኹም ዝቐትሉ እዮም። መትሎ ደው ክብል ዝኽእል ጥዑይ ነርቪ እንተሃልዩኩም፣ ሓያል ዑደት ደም እንተሃልዩኩም እዩ። በዞም ሕማማት ድማ ንኣብነት ብሕማም ሽኮር ንነርቭታት ብዝጎድእ ሕማም እዚ ናይ መትሎ ደው ዘይምባል ጸገም ክጉዳእ ይኽእል እዩ። ስለዚ ጥዕናኹም በመጋግባኹም ብምሕላው ናይ ርክብ ዓቕምኩም ከተመሓሽዎ ይግባእ። ስለዚ ሽኮር ደም፣ ኮሌስትሮል፣ ጥዕና ልቢ ብዝግባእ ተኸታትልዎ፣ ሓልውዎ። ኣብ መበል ሓምሻይ ንሪኦ ናይ ርክብ ዓቕምኩም ዝቐትል ዘሎ ድማ ድኹም ድቃስ ከምኡውን ትሑት ቴስቴስትሮን እዩ። ድቃስ ምስኣን ንቴስቴስትሮን ይቐትሎ፣ ድኻም ይውስኽ፣ ድሌት ጾታዊ ርክብ ድማ ይቐትል። ድኹም ድቃስ ዝደቅሱ ደቂ ተባዕትዮ ጾታዊ ድሌትኩም ኣፈጻጽማኹም ብርኡይ እንዳቐነሰ ይኸይድ እዩ። ስለዚ ኩልሻ ምሸት ካብ 7 እስካብ 9 ሰዓት እኹል ድቃስ ክትረኽቡ ኣለኩም። ነዚ ብምግባር ናይ ጾታዊ ዓቕምኹም ከተመሓሽዎ ትኽእሉ ኢኹም። ኣብ መበል ሻድሻይን ናይ መወዳእታ ንሪኦ ናይ ርክብ ዓቕምኹም ዝቐትሎ ዘሎ ድማ መድሓኒት እዩ። መድሓኒታት ምዝባዕ ሆርሞን ይፈጥሩ እዮም። ንኣብነት ናይ ርክብ ዓቕምና ክነመሓሽልኩም ትወስድዎ መድሓኒታት ናይ ሆርሞንኩም ምዝባዕ የጋጥመኩም እዩ። ነዚ ንምሕያሽ ድማ ካብ ምጥቃም ንጥረ ነገራት ክትርሕቁ ኣለኩም። መድሓኒት ከድልየኩም እንተኮይኑ ናብ ሕክምና ኸይድኩም ምስ ሓኪም ተማኺርኩም ክትወስዱ ክትገብሉ ኣለኩም። ነዚኦም ብምግባር ናይ ርክብ ዓቕምኹም ከተመሓሽው ኣለኩም። ነዚኦም ትገብሩ እንተኮይንኩም ናይ ርክብ ዓቕምኹም ኣብ ዝሓፀረ ግዜ ለውጢ የምጽእ እዩ። ብተወሳኺ ካልኦት ልምድታት ከም ግብረ ሕቡእ ሴጋ ከተውግድዎም ኣለኩም። ናይ ርክብ ዓቕምኹም መሊኦም ዘጥፉ ዘለው ሕማቕ ልምድታት ስለ ዝኾኑ እዩ። እቲ ጽቡቕ ብስራት ግና እንታይ እዩ? መብዛሕትኦም ጸገማት ጾታዊ ኣፈጻጽማ ንድሕሪት ክምለስ ዝኽእል እዩ። ኣነባብራኹም ኣማሕሽዎ፣ ጎዳኢ ልምድታት ኣቋርጹ፣ ጽሩይ ኣበላልዓ ይኻልኹም፣ ኣመጋግባኹም ዝተስተኻኸለ ክኸውን ኣለዎ። ጽቡቕ ድቃስ ውሰዱ። ካብ 7 እስካብ 9 ሰዓታት ኣብ ሓደ መዓልቲ እኹል ድቃስ ክትረኽቡ ኣለኩም። ጭንቀት ቀንሱ። ስትረስ፣ ዲፕሬሽን፣ አንዛይቲ ንብሎም እዚኦም ናይ ርክብ ዓቕምኹም እንዳቐተሉ ስለ ዝኸዱ እዩ። ስፖርታዊ ምንቅስቃሳት ፈጽሙ። ስፖርታዊ ምንቅስቃሳት ዘይተደለየ ስብሒ ብምጥፋእ፣ ስትረስ፣ አንዛይቲ፣ ዲፕሬሽን ብምጥፋእ ናይ ርክብ ዓቕምኹም ዝበለጸ ዘመሓሸልኩም ልምዲ እዩ። ስለዚ ኤክሰርሳይስ ግበሩ። ካብ 30 እስካብ 40 ደቂቕ ብሰሙን ካብ 3 እስካብ 4 መዓልቲ ምንቅስቃስኩም ኣይተረስዑ። ጥዕናኹም ሓልው። ከምኒ ሽኮርያ ብዝግባእ ክትሕልውዎ ኣለኩም። ናይ ርክብ ዓቕምኹም ክቐትል
ዝኽእል ሕማም ስለ ዝኾነ እዩ እዚ መደብ ጠቃሚ ኮይኑ እንተረኺብኩሞ ንመደብና ላይክ ክመሃረሉ ንትደልይዎ ሰብ ድማ ሼር ምግባርኩም ከይርሳዕ ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት ክበፅሕ ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ኣተባብዑና ብኻሊእ ማሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ